ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ ሎሚ ከም ወትሩ ዓበይቲ ዜናታት ኣገደስቲ ዜናታት ዝበልናዮም ካብ ኩሉ ፈቲሽና ናባኹም ሒዝናዮም ቀሪብና ኣለና መቸም ካብ መዓልቲ ናብ መዓልቲ መልክዓቱ ዝቕይር ኩናት ናይ ዩክሬን ራሽያን ከምኡ ድማ ኣብኡ ዝሳተፉ ዘለው ዳርጋ ربعي هاجرات ناي عالم كنبلا نخلينا كسب 5 هاجرات ساتفا سلا زلوا ابو هاجر ربعي هاجرات ناي عالم ابزو كينات زي بقطام تزاورن كم ساتفا زلواي سلازي اثنات راشا يوكرين يركات راي كتقالو تكوينات تركلونا يكونن سلازي ابزو وانزي بنيتو وجن زغبر زلو ترينا نيتو انتي يغبرالو حدش منقسقاسات اب كتماتات اوروبا يرؤلو زبلالو بتحدد دما اتي نا يوكرين غداي مقراء سوسديو زت سلام لي ايلم كابت خال كايزاربلو وتحدراو مدلاوات ناتم كرينا راشا فلاديمير بوتين استراتيجي ناتو كملما ناتو الاينسس ناتو زمدناتات نمحيال مسندز غبرو زلو ناي وتحدراو سممعات كنركن فتنينا زي بكل منقدي اذا كيناتنا بيك خيدخل ناب مودعتا دي زخي زلو ولا سمليسي برتعلو ابت جنبار تما اكزاكت نتاي قاتمالو كنركن فتنينا بكل دايركشن دي ماينر ريبورت كنغبرو مجمريا اسكزناي اب ناينيتو غداي زق بحال زلو سكنسمع لي مجمريا غداي زي غداي A convoy of military trucks winds through the highways of Europe, leaving behind a trail of speculation and concern. Photographs from France's A63 motorway and videos from Germany's Magdeburg region capture an unmistakable reality. NATO is transferring military equipment to Poland on a massive scale. Sergei Lebedev, coordinator of the pro-Russian Nikolaev resistance, described the movements as noticeable even on European. سنتايد بعد زلو نيتو بزح سراوي بزح وتهدراوي اصوارات كما دما زن ناي وتهدراوي اصوار زغعزان armored vehicles ببزحي نابتن دوب زلوا بدوب ناي راشا زلوا ينقساقس كم زلو يزنقر زلو ስለዚ ናብ ፖላንድ ናብ ካልኦት ናብ ራሽያ ገፀን ዝቐርባ ሃገራት ገጅፍ ወተሃደራዊ ምንቅስቃሳትን መልጋብን ይገብር ከም ዘሎ እንታይ እቲ ዕላማ ኣብቲ ቦታት እንታይ እዮም ዝሓስቡ ዘለው ክሳብ ሕጂ ዝተፈልጠ ወይ እውን ፍሉይ ዝተገልፀ ነገር የለን ግን እቲ ኩነታት ናይ ሰላም ኣይኮነን እዚ ጥራይ ሓንቲ ነገር ንፁር ክኾነካ ዝኽእል ንሰላም ክኸውን ኣይክእልን እዩ because ካበየም ናበየም ፅዎ ዘለዉ እንድሕሪ ኢልና ካብ በዓል ጀርመን ካብ በዓል ፍራንስ ካብ በዓል ገለ መለ ናብቲ ቅድመ ግንባራት ገለ ይቐርብ ስለ ዘሎ ተፅዋራት ኖርማል ተዝኾኑ ነይሩ ኣብቲ ቦትኡ እውን ኔቶ ስፔን ኔቶ እዩ ፍራንስ ኔቶ እዩ ጀርመን ኔቶ እዩ ናብቲ ቅድሚት ግንባራት ናብቲ ዶብ ናይ ራሽያ ገፁ ዝፅግዓሉ ምክንያት ኣይምነበረን ግን ገለ ነገር ዝሓስብዎ ክህልዎም ከም ዝኽእል ምናልባት እቲ ግምታት ገለ ካብ ዝበሃል ፅንሕ ኢለ ክነግረኩም እየ እቲ ናይ ዩክሬን ግንባራት ዳርጋ ኣብ ሕማቕ ደረጃ በፂሑ ስለ ዘሎ ምናልባት ከኣትው ድዮም ዝሓስቡ ዘለው ግምት ኣብቲ ከባቢ ምናልባት ፑቲን ከይጓዓዝ ኢሎም ድዮም ዝቀሳቀሱ ዘለው ፎር ወቴቨር ሪዝን ግን ንብዙሓት ሰባት ስፔኩሌሽን ዝበሃል ግምታት ንክህቡ ዘገድድ መድረክ ይፈጥሩ ኣለው ድሮ ኮለ ጌና ብዙሕ ኣፅዋር እዩ ዘለዎም ኣብተን ሃገራት ኣብ በዓል ፖላንድ ብፍላይ ብብዝሒ ኣፅዋር እዮም ከም ዘሎ ኣብተን ኩለን ባልቲክ ስቴትስ እውን ብዙሕ ወተሃደራዊ ሓይሊ ኣኪቦም ከም ዘለዎ ይዝንገር ኣብ ፊንላንድ ኣብ ኖርዌይ ከምኡ ግን ሕጂ ድማ መመሊሶም ነዚ ይውስኹሉ ምህላዎም እንታይ እቲ ዕላማ ኢልካ ንክትሓስብ ወይ ንክትጠራጠር ዝገብር ኩነታት እውን እዩ ምክንያቱ ሰብ እቲ ኩናት ክውዳዩ ዘተ ሰላም ክቐርቡ ክእሉ እዮም ዝብል ግምታት ኣብ ወረ ዝናፈሰሉ ኣብ ዘሎ ኔቶ ከምዚ ዓይነት ስጉምትታት ዝገብር ዘሎ ሓንቲ ነገር ግን ንፅርቲ ኮይና ኣላ ኔቶ እዚ ኩነታት እዚ ራሽያ ከይወደቐት ጠጠው ክብል ድሌት የብሉን ኣሜሪካ እዚ ሕጂ ዘሎ ምሕደራ ናይ ብሊንከን ማለት እዩ ናይ ባይደንን ብሊንከንን እቲ ናይ ራሽያ ስዕረት እምበር ብሰላማዊ መንገዲ ክውዳእ እቲ ኩናት ድሌት ኣይነበሮም ተዝነብሮም ኣብ 2022 ወርሒ 3 ድሮ ተሰማሚዖም ነይሮም እዮም እዚ ኩሉ ደም ከይፈሰሰ እዚ ኩሉ ዕንወት ከይወረደ እዚ ኩሉ ጥፍዓት ከየጋጠመ ድሕሪ ሓደ ወርሒ ዘለንስኪ ኖ ኣነ ምስ ራሽያ ክምባኣስ ኣይደልኒ ኣይክእልኒ ክዕረቕ እየ ዝደሊ ኢሉ ኣብ ኔቶ ይንኣቱ ዋላ ኣብ ኤሮፓ ይንኣቱ በቃ ራሽያ ድማ መሬትኩም ኣይንትንክፈልኩም ዋላ ገለ ኣይንትንክፈልኩም ከም ዘለኹም ክትቅፅሉ ኢኹም ግን ኔቶ ኣብዛ ዓድኹም ክኣቱ ኣይንደልና ብምባል ሓድሽ ውዕል ፈራ ተፈራሪሞም ግን ነቲ ናይ ኢስታንቡል ስምምዕ ዝበሃል ናይ ሽዑ ፕራይም ሚኒስተር ናይ ዓዲ እንግሊዝ ዝነበረ ቦሪስ ጆንሰን ከምኡ ድማ ኣሜሪካ ንዘለንስኪ ክጉሕፎ ከም ዘለዎ ነጊሮሞ ኣጆ ካብዓልና ንራሽያ ጥዋዕዋዕ ከነብለልካ ኢና ኢሉ እሞ ኣብዛ ሕጂ ዘለና መድረክ በፂሕና ኣለና ኦኬ ካብዚ ከናበይ ክንቅፅል ኢና Highways, raising alarms in both Minsk and Moscow. Speaking to Russia's RIA Novosti, Lebedev detailed alarming developments.
Videos from Poland's Świnoujście port show a concentration of military ships, while Polish roads teem with military trucks. An agent ሕጂ እንታይ ኢና ንርኢ ዘለና ኣብ ፖላንድ ክንዲዚ ወታደራዊ ሓይሊ ክእከብ ከሎ ምስ ፖላንድ ዶብ ዘለዋ ቤላሩስ ትበሃል ሃገር ኣላ ኣዝያ ጥቡቕ ዝምድና ምስ ራሽያ ዘለዋ ቅድሚ ዝተወሰነ ግዜ ኣዙ ቭላድሚር ፑቲን ብዙሕ ግዜ ናብኡ ዝመላለስ ወላ ነዚ ሓድሽ ሚሳይል ኦሬሽኒክ ዝበሃል እውን ክብዎም ምዃኖምን ከምኡ ድማ ታክቲካል ኒውክለር ሚሳይል ዘለዋ እያ እታ ቤላሩስ ትበሃል ሃገር ስለዚ ፖላንድ ምሳ ገፊሕ ዶብ ስለ ዘለዋ እንታይ ክጋጥም ዝኽእል እንታይ ክገብሩ ክእሉ እዚ ነገራት እዚ ልዑል ስጋት ክፈጥር ዝኽእልን ጥንቃቐ ከድልዮ ዝኽእል ኩነታት ምዃኑ ርዱ እዩ described the scene as mostly ancient vehicles moving like flies in a village toilet. The agent suggested that Poland is being armed with greater urgency than Ukraine was before the launch of Russia's special military operation. This military build-up coincides with reports from the national interest indicating Poland's readiness to host B-61 nuclear bombs, enhancing its F-35. ሕጂ እንታይ እዩ እቲ ኩነታት ዘሎ ልክዕ እዚ ኣብ ዩክሬን ዝረአ እዚ ኣብ ፖላንድ ዝረአ ዘሎ ወታደራዊ ምድላዋት ናይ ኣሜሪካን ዓበይቲ ኣፅዋራት ናይ ኣሜሪካ ከም በዓል B-61 ኒውክለር ቦምብስ ዝበሃሉ ዘሎ ዋላተን ዓበይቲ ጀታት ናቶም እዚ እንታይ ከተንብህ ልክዕ ከምቲ ዩክሬን ቅድሚ እቲ ኩናት ናይ ምስ ራሽያ ምጅማሩ ዝግበር ዝነበረ ወታደራዊ ምድላዋት ንዑ ዘመላኽት ንዑ ዘንፀባርቕ ኩነታት ዝፍጠር ዘሎ እዮም ዝብሉ ዘለዉ ስለዚ ምናልባት እቲ ኔቶ ዝበሃል ኣብዘን ተሪፈንኦ ዘለዋ እንታይ ክገብር ማለት ትራምፕ እንተመፅኡ እቲ ካልኩሌሽን ካብኡ ናብኡ ክቕየር ከም ዝኽእል ርዱ እዩ ዋላ እቲ ምንቅስቃሳት ናቶም እዩ ዘርእየካ ክቕየር ከም ዝኽእል ትራምፕ ብዝበሎ ጥራይ ዘይኮነስ እቲ ናይ ኤውሮፓ ይኹን እዚ ናይ ኔቶ ኩሉ እዚ ዝንቀሳቀስዎ ዘለዉ ናይ ባይደን ምሕደራ ዝንቀሳቀስዎ ዘለዉ ኩሉ ክትሪኦ ከለካ ትራምፕ ነቲ ኩናት ክቕፅሎ ምዃኑ እንተዝፈልጡ ነይሮም ክፈልጡ ይኽእሉ እዮም ነገራት ብዝሕሉ በቲ ኖርማል መንገዲ ክቕፅል ምደለዩ ኣብዚ እዋን እዚ ግን በቃ ናይ ደስፐሬሽን ናይ ዓቕሊ ፅበት ዋላ ናይ ተብተብተብተብ እናበሉ ብዙሕ ሓደገኛ ውሳነታት እዮም ዝገብሩ ዘለዉ ስለዚ እዚ ሕጂ ንሪኦ ዘለና ድማ ናበይ ገፁ ክኸይድ ይኽእል ናበይ ገፁ ክምዕብል ይኽእል ቀሲልካ ክጥመት ዘለዎ ወይ ግን ኣቃሊልካ ክረአ ዝኽእል ኩነታት ከም ዘይኮነ ግን ንኹሉ ንፁር ኮይኑ ኣሎ ስለምንታይ እዮም ከምዚ ዓይነት ክወስዱ ስጉምትታት ከምዚ ናይ ዓይኒ ብለይ ስኒ ብለይ ሓደ ግዜ ድማ ብቁልጡፍ ዝገብርዎ ዘሎ ስጉምቲ እንታይ ከም ዝገብሮም ዘሎ እንተኢልና ንኸይድ ኣብቲ ኩናት ኤግዛክትሊ እንታይ የጋጥም ኣላ ብዩክሬን ኣብቲ ቅድሚ ግንባር ምንፍለጥ ካብኡ ተበጊስና ክንዛረበሉ ኢና ሕጂ Well, it is out of breath. It is simply tired of losing. I mean, sure, they do everything in their power. They do their best to inflict as much damage as they're capable of. But the situation on the ground is very simple, and they cannot really turn this tide over. They cannot do it. And the Russians, they keep advancing. They keep gaining ground. So right now, there are three. So, እንታይ ዝብለና ዘሎ ናይ ራሻ ሪፖርተር ሳሕ ድየ ካብ ናይ ራሻ ሪፖርት ዘምፃነ እቲ ፍልልይ ኣብ መንጎ ናይ ምዕራባዊ ዓለምን ናይ ራሽያን ሪፖርት ክትርኢ ከለካ ድማ ዓብ ፍልልይ ዘለዎ ንኣብነት እዚ ክጅምር ከሎ እንታይ ኢሉ እቲ ኩናት ሰራዊት ናይ ዩክሬን ይሰዓር ኣሎ ሹር ስቕ ኢሎም ኣይኮኑን ዝሰዓር ዘለዉ ብኩሉ ዝከኣሎም መንገዲ ይከላኸሉ ኣለዉ እዮም ኢሉ ኩሉ ኣብ ዓቕሞም ዘሎ ኩሉ ዓይነት ፀገም ንክፈጥሩ ይፅዕሩ ኣለዉ ኢሉ ንፀላይኻ ከመይ ትብል ኒኻ መብዛሕትኡ ግዜ ንፀላይ ሰብ እንታይ ዝብል በቃ ሓዲሙ ወላ ሓንቲ የብሉን በቃ ጥራዩ ከይዱ ገለ መለ ኢኻ ትብል ቺፕ ፕሮፓጋንዳ ኮሚ ዝብል ፀላይኻ ሓንቲ ዓቕሙ ከም ዘይብሉ ገለ ኢኻ እዚኦም እንታይ ይብሉ ኣለዉ የስ ዩክሬን ኩሉ ዝከኣሎም ኣብ ትሕቲ ዓቕሞም ዘሎ ኩሉ እዮም ዝገብሩ ዘለዉ ሲምፕሊ ነቲ ዓቕሚ ናይ ራሽያ ክወዳደርዎ ስለ ዘይክእሉ እዮም ዝሰዓሩ ዘለዉ እዮም ዝብል ዘሎ እቲ ሪፖርተር ካልእ እቲ ኩናት እዚ ሕጂ ናይ ራሽያ ከም ክንብል ከለና እቲ ቀደም ራሽያ ኣብቲ ውግእ ስለ ዘላ ካልእ ፕሮፓጋንዳ ክትብል ብበልካ ግን ብዛዕባ እቲ ኩናት ካብዚ ናይ ራሽያ ሪፖርት ንላዕሊ በዓል ቢቢሲ በዓል ገለመለ እዮም ዛረቡ ዘለዉ ሕማቅ ከም ዘሎ እቲ ኩናት ዶቼ ቬለ ገለመለ ኩላቶም እዞም ናይ ምዕራባዊ ሚድያ ዝያዳ እቲ ኩናት ንሳቶም ቀረባ ስለ ዝሪእዎ ዘለዎ ወገን ዩክሬን ሕማቅ ከም ዘሎ ክንደይ ግዜ ሪፖርት ምፅልኩም ዘለዎ ስለዚ ኣበይ ደረጃ በፂሕና ኣለና ኢና ንብል ዘለና ኣብ ናይ ዳርጋ እቲ ኩናት ኣብ ሓደ ኣዝዩ ኣገዳሲ መድረክ በፂሑ ከም ዘሎ ኦኬ ሕጂ ናበይ ክንከይድና ናብቲ ግንባራት ቤንቤን እዮም ራሽያ ዝደፍኡ ዘለዉ ናበይ ክኽየድ ዝኽእል ካብዚ There are let's say three major hotspots here in the Donetsk region. First, it's the industrial town of Chasiv Yar. Also, there's a major town of Pokrovsk, which has been turned into a stronghold by the Ukrainian forces and the vicinities, basically its suburbs as well. But the Russian armed forces are already within about 3 kilometers away from the town limits. And ኣብዚ ሰለስተ ቦታታት ንርኢ ኣለና ሰለስተ ኣገደሲ ቦታታት ሓደ እቲ ቻሲቭ ያር ዝበሃል እዚ ቻሲቭ ያር ንነዊሕ እዋን ዝተቃለሱሉ ቦታ እዩ
أزون لعول ناي لوجيستيكس بوتا سنتر سلازخونة يوكرين بقليل كوبوا يدلون يمزلو كل زك عالم يقبر له كالاي بوكروفسك كنديك زي سمينا لنا 3 كيلومتر بس يحمل راشا أبزون unbelievable كتأمنوا زي تقل عينت كبر ملسي ويون كيناتي زكاية زلو معناته راشا نزا بوتازيان حزوا بكل من قديم سفت نزلو يوكرين دما ناي بحقي نزا بوتازي كوبوا يدلون له سلازي حيال تمتم درجة أبز بوتاز راي كابر حشوم من تجميرو منهم كسح جيم تمات مزلو زي بوكروفيس كسبحال ريبورت خبز قبر تراي نوح كوين له and then كالي دماتي تحت تريد لهم كورا هوفو اوكي دايز بحال تشماتهم كمان كراهوفي مثلا سو أبوها تمساسالي كل زنرية زلنا أبتي دبوباوي وي مبرغاوي جنبار زبالي مبرغاوي وي دبوا مبرغ زبال جنباراتنا نرزلنا جن كابو زي سنف برتع كنا دماء بتلعلي أنا كورس كريجن زبال زلو دماء يكايد لو تمريتنا راشا زكبر زلو مالتي سلازي أب كل عقيناتي زكبر زلو يوكرين كم يجرنا نزو كنوتات زي تطونا كل غلو راشا دماء كدر عمونة كنوتات مالتي لم تايخ زبرت عقينات كوين زلو يوكرين نمودة زبرت دفعنا تومزي كابزن تتسيرهم نو وحر حكات كخلو الله لذي لعول استراتيجيكاوي أجلس نزلوا بوتاتن ننا كابكلتشن 14 زهانة دفعاتي زلوهم زي لذي كابز دفعاتهم وتيوم خدوا تقينهم it's gonna be very very difficult نات بكال بوتا أريدهم نخجبرو جد ستيل تقينات بزرع على نهاري يقتل كم زلوا The third hotspot is the town of Kurakhova. It used to play a major role in Ukraine's logistics here outside of Donetsk, the town of Kurakhova. Out of all these 3 hotspots, it's the closest to the city where I am right now. But it seems so far it is only a matter of time when the town of Kurakhova falls, because about 60% of it has already been liberated. It is already under the Russian control, and the situation. So أبزا كورها فايد بلازلو أبا خطري ولا كم يجرم إن سركل يقبروهم كم زلوا درجة عبقليو تقلال سردي وسطهم يوكرين ويان كسب زمارخو ويكسب تحزيم زواجو لذي سرايتنا يوكرين كنا يجزب زقلي سالك مالو أبزو وانا زي سرايتنا يوكرين إن سرايتنا أمريكا كسلطنا يزق بايز بعد سكوت ريتر كم يمزولو سرايتنا يوكرين اتزبلت زي ناي باتل ترينين زلوا يبز برابع عالم بحراشة مالتي كورس راشا مسمي واقو سلازلو راشا دما يسعر سلازلو لذي أب عالم زبالة سرايت أبزوان زي أتناي ليتشي زخافة عودو كيناد ساتف زلو يوكرين راشانيو كابزياتهم سلطانا موساد مالت مزياتهم ركب مقبار دما العلا قدا سنت كلو أسوارنا راشا العلا قدا سنت كلو أيو because ساكت نشو نشاينا أسوارات حيالات خون خلي قن اعتفتنا له ناي راشا قن أب عودو كيناد استفتنا سلازي ناي جانا راشا أنت مزيكا مبزعت سب ناي راشا كمرت كم زغلت فلت لك استفتنا ترى يكون السعر زلون سلازغوني so this is going to be a big important step إذا كنا زتودي راشا military demand ناتا عبيق خو وتهدراوي تدلاين ناتا أسوارات ناتا ببزح كدلا مخانون أبتداغنا أسوار دما مسنا أمريكا دعلنا أمريكا طلب كل وكم زغل مفلاتي of course نا أمريكا advertising marketing على رسس لزغوني دعلنا أمريكا هذا اللي يكني زفلوتي وهنات ولا دعلنا أمريكا زبالون يلنا زم كلنا هجراتنا نيتو كابكال هجر كجزاي في كدلني كأمريكا ترين كذا وي بعلن كفريالون وي كاب أمريكا كبراش جزاي في كدلني سلزي تواجع automatically مسنا راشا قودا مسنا أمريكا قودا كم زي كل كابت كوين زلي تن بزوج جنزب عباس وار كفساز غلا هجرات مش عرفتنا أمريكا سلزونا بزوج كأمريكا جزاء أي فكرة لأني قد سنة هلا بزعبو كريكمي. situation for the Ukrainian troops in many parts around this town is absolutely dire. Some Ukrainian units have been flanked from both sides, so they have to either flee, surrender, or simply die until when they are completely surrounded. All of that is happening against the backdrop of forced mobilization in Ukraine, because right now they aren't getting enough manpower, they aren't getting enough personnel, they aren't getting enough reinforcements. And a lot of commanders, Ukrainian commanders who are انتهينا نرزلنا كم تاعنا بلاد أنا هنا يتكوينات أزي برتع كم هلا وترايدة كونه يوكرينيين كسب لاست منيتي واقو كم زلون ويكم مارو ويكم وتلون أي حد منهم زلوا سلزي تزازن كم يزلوا بعكي زجر مكة هذا ولد بملوات فيهم كم زلوا يوكرين زنقر هذا برتع كوينات يكايدو له كالاي درجة حلف زبالة سدة كايدو سالسايد ما أتمنى عبرون 3 عامات سلز قتلت كونتات تهيوت نخت ولد نخت زمدن زعد ما يكون تغلالت حجر تطويلها سلزلا كابزخونه كولد زمر سبيلا انت كولد دلون قرب دم جينا دخن ولد يقبل تفتت هاي جبر زلو
ምስጣት ናይቲ ሃገር የጋጥም ከም ዘሎ ፅንተት ናይቲ ሃገር የጋጥም ከም ዘሎ እዩ ዝንገር ምክንያቱ at the end of the day ወዲ ጓል ኣንስተይቲ ብዘይወዲ ክትወልዳ ይትኽእል እያ እቶም ደቂ ተባዕትዮ ኩሎም እቶም ሰብ ሓዳር ከይዶም ኣለዉ ኣብቲ ግንባራት ደዚ ዝጎበዘ ድማ መንጢሎም ወስድዎ ኣለዉ እንተዘይሃዲሞ ካብቲ ሃገር ናብ ግንባር እዩ ሕጂ ከዓ forced mobilization ኢሎም ድማ ነቲ ኩነታት ንታሕቲ ከውርድዎ ይሓስብ ኣለዉ ድሓን ናይ ዘለንስኪ ኣማኻሪ ዝበሉ ኣብዚ እንደንስማዕ ንሱ እውን ሓደ ዘረባ ተዛሪቡ ነይሩ Commission, you're the special advisor to Ukraine's President Zelensky. You're also in charge of critical infrastructure, which translates as railways and defense. What is the current situation at the front line, and what is the key concern that Ukraine has brought here to this industrial conference? So እዚ ትሪእዎ ዘለኹም ፍሉይ ኣማኻሪ ናይ ፕሬዚደንት ዘለንስኪ ናይ ቮሎዲሚር ዘለንስኪ ናይ ዩክሬን እዩ ብፍላይ ናይቲ ንውግእ ዘድሊ ክሪቲካል ኢንፍራስትራክቸር ዝበሃል ናይ ትሬን ላይንስ እዩ ናይ ካልእ ንዑ ዝምልከት ሓላፍናት እዩ ኣብ ሓደ ናይ ኢንዱስትሪ ኮንፈረንስ እቶም ሓለፍቲ ዳርጋ ውሕድ ግዜ መቢሩ ኣብ ዩክሬን ዘለዉ ክትፈልጡ ዘለኩም እቶም ናይ ዩክሬን ሓለፍቲ ዘለንስኪ ዶ እቶም ጋለ ካልኦት ደገዮም ዘለዉ ኮንፈረንሳት ዋዕላታት ገለመለ ዲፕሎማሲ ገለ ስለ ዘለዎም ኣብ ደገዮም ዘለዉ ነቲ ኩናት ኣብ ዩክሬን ኮይኖም እውን ይከታተልዎ የለውን ስለዚ እዚ እውን ፍልልይ ኣለዎ እዩ ምስቲ ኣብ ግንባር ኣይኮነን እንጆይ ክገብር ትንፋስ ንክረክብ ዕረፍቲ ዘይረክብ ዘሎ ሰራዊት ናይ ዩክሬን ምስቲ ደብዳባት ናይ ራሽያን ገለመለ ናብ ግምት ምምታው እቶም መራሕትን እሳቶምን ዓብ ፍልልይ ዘለዉ ኦኬ ባክ ቱ ደ ቶፒክ እንታይ እዩ ከመይ ዘሎት ኩነታት ትብሎ Today we're going through 1022nd day of the Great War, and it's always complicated at these stages, but we still stand, and thanks to German support as well, and many other countries support us as well. And we're here with the government delegation today, working on the 7th German-Ukrainian Business Forum, and I'm here with a few dozens of Ukrainian defense industry companies coming to integrate more and work more with the German defense industry. We've got pretty much So እንታይ ዝብል ዘሎ ብሓፈሻ ኣብ ምስ ጀርመን ምስ ካልእ ኤውሮፓ ብዙሕ ሓገዝ ይግበረሎም ከም ዘለዎን ኣብቲ ብፍላይ ምስ ኢንዱስትሪ ናይ ጀርመን ነቲ ገለገለ ከም ዝብልዎ ምናልባት እውን ተኽእሎ እውን ህልኸውን እዩ ጀርመን ነቲ ናይ ካር ኢንዱስትሪ ናታ ወይ እውን ናይቲ ማሽን ኢንዱስትሪ ዘለዋ ኣብዚ እዋን እዚ ፅቡቅ ይኸይድ ስለዘየለ ምናልባት ናብ ኣፅዋር ክዝውሮ ኣለዋ ገለ ክፋል ናቱ ናብ ኣፅዋር ገጾም ክቕይርዎ ኣለዎም ኣብቲ ናይ ኣፅዋር ኢንዳስትሪ ክቕይርዎ ኣለዎም ዝብል ዘረባ እውን ኣሎ ወልሲ if that could be also a possibility بحفش هاجن نتي أزوار ناي مفراي عامل يوكرين ناي جرمن إندستري كحجزو خمس دلة زلون بزح كم تعتزرباي جوريهم أنا تفعل عليه أزوارات أوش يوكرين كفر يلوزخ المنجدك فتر كم زلو التعاقم تاعت ولا تناي أزوار زفريا أب جرمن تن زبلت إيه زبلت وتصيد دم زلوا كامبانتات وحدات أزوار زفريا زلوه ناتن عبيت سماي دي بدلو تخيل كل قطبانات رمس خلو لك كاب كينات زربح كل زي كينات يزدل كم زبال ساتم دما أم من قصة عبس الواي زلون بتقين بتي أنت عايز كبر زلو تي كوناتات كبيت كم زلون ساتم دما تي نت كينات كقط زغل كل نجاري مزقف زلو حجو working on the industry to industry collaboration. We've got support from German Association of Business (BDI) and working more, doing more to integrate both industries together and deliver value to both countries. زجي بتناي أصوار وجنين عن ريوز لنا اسكي نوحكي كنا بتناي سلام وجن كي what is happening انتهي كبر على بتناي سلام من قد انتهي كبر خل French President Emmanuel Macron is going to hold talks with Polish Prime Minister Donald Tusk in Warsaw on Thursday afternoon. The meeting comes after the French leader held trilateral talks with U.S. President-elect Donald Trump and Ukrainian President Volodymyr Zelensky. Could this signal that Ukraine is closer to peace? With me now to discuss this is retired military intelligence officer John Sweet. A very good evening and thank you for joining us on World News. انتهينا نرزلنا أب فرانس أبتناي مخفتناي نوتردام زبال كاتدرال زنبرة عبيت دبلوماتنا عالمنا وكل دونالد ترامب تساتي في السلة زنبرة أمونغو زيلينسكي ترامنا إسرائيل غيظهر ركب تقايد نيرو بمعكل النتنا ماكرون مالتيو سلازي حدا نقر تزرعي بمالو دحريتو ماليسينو وحين ترفيو جير دونالد ترامب ستيل زعبات وكينات استغير مرقص خمسة يبلون التكوينات تطوق كل زكالو قبل كم زغنن نتهم هجرات دماء كلاتهم نبتي تطوم مبال كوجايو خمسة لو مين غير زلو أوروبا نحت حدهم بزح حقيباتات يقبر له بزح علاتات يقبر زلو أمودا تاجن ناي سلام من قد زغرة بدأ يمثل أنتس يوكرين زتكم يخون أي تكمن ناي سلام من قد زغرة بدأ يمثل نزبل حتلوسك مزيون وتهدرين حلفت زنبورو Well, thanks for having me back on the show. Always a pleasure. So as we're looking at the meeting, which took place over the weekend, there are no details revealed as to what's been said. But what do you think is the outcome of that meeting? Are Macron, Zelensky, and Trump actually getting onto the same page?
They may be trying to get on the same page, but the problem is that the actors, in this case, Putin and Zelensky, are not on the same page. Putin is not going to give up the annexed territories or Crimea, and Zelensky is not going to accept him retaining that. So they need to focus on reality, not necessarily what they want. Mm-hmm. But you mentioned that they're not on the same page, and we did actually hear from the Kremlin. There was a phone conversation that was held between Viktor Orban and Vladimir Putin, and according to the statement which we saw on Kremlin's website, I quote, "Destructive stance of the Kyiv regime continues to rule out the possibility of a peaceful resolution of." እንታይ ዝግበር ዘሎ ኣብዚ ምናልባት ኣብ ዝሓለፈ እውን ሪና ነና ናይ ሃንጋሪ ፕሬዚደንት ናብ ኣሜሪካ ከይዱ ከም ዘሎ ምስ ዶናልድ ትራምፕ ይራኸብ ከም ዘሎ ኣብ ካልእ ቪድዮታት ኣምፂልኩም ነይረ ምናልባት ከምፃልኩም ክፍትነ እቲ ርክብ ድማ ቅድሚ ሒደት ኣዋርሕ let me give you the context ብዛዕባ እንታይ ዝረብ ከም ዘሎ opposition to military aid for Ukraine and close ties to Russia's Vladimir Putin. So Viktor Orban ኣብ ዝሓለፈ እዋን ናብ ራሽያ ከይዱ ምስ ቭላድሚር ፑቲን ተራኺቡ ከም ዝነበረ ቪክተር ኦርባን ናይ ሃንጋሪ ፕራይም ሚኒስተር ኣካል ናይቲ ኤውሮጳ ሕብረት ማለት እዩ ምስ ቭላድሚር ፑቲን ተራኺቡ ከም ዝነበረ ሞስኮ ካብኡ ቀፂሉ ድማ ንቻይና ከይዱ ምስ ፕሬዚደንት ሺ ከምኡ ድማ ምስ ባይደን ከምኡ ድማ ምስ ዶናልድ ትራምፕ ምስ ዘለንስኪ ምስ ኩሎም ተራኺቡ ከም ዝነበረ ስለዚ ቀጥታዊ ርክብ ምስ ዶናልድ ትራምፕን ቀጥታዊ ርክብ ምስ ፑቲንን ዘለዎ መን እዩ Viktor Orban. ስለዚ ቪክተር ኦርባን ኣብዚ ጉዳይ እዚ ዓብ ተራ ክፃወት ከም ዝኽእል ቀፂሉ ናበይ ከይዱ ነይሩ ለንቀነ እዚ እጅ ከተሓዞሞ This visit marked the Hungarian Prime Minister's third. So ከምዚ ንሪኦ ዘለና ኣብዚ ጉዳይ እዚ ድማ ቪክተር ኦርባን ተመሊሱ ናብ ዶናልድ ትራምፕ ከይዱ ከም ዝነበረ ናብ ኣሜሪካ ከምኡ ድማ ኣብቲ ዋዕላቲ ድማ ኢሎን ማስክ ተሳቲፉ ከም ዝነበረ ትገልፅ ሓበሬታ ኣሎ እንታይ ዘርእየና ዘሎ ባክ ቻነል ብድሕሪ መጋረጃ ኔጎሲዬሽንስ ይግበር ከም ዘሎ ምክንያቱ ዶናልድ ትራምፕ ብቐጥታ ምስ ቭላድሚር ፑቲን ይራኸብ የለን ኣይንገርን እዩ ዘሎ ኣብ መንጎ ግን ነዚ ጉዳይ እዚ ከቃንዕ ዝኽእል ወይ እውን ከቀራርብ ዝኽእል መን እዩ ቪክተር ኦርባን ምስ ፑቲን ፅቡቕ ርክብ ስለ ዘለዎም ፅቡቕ ምርድዳእ እውን ስለ ዘለዎም ተወሳኺ መርገፂ ናቱ ኣብ ኩሉ እቲ ኩነታት እውን እዚ ኩናት ዝጠጠው ክብል ኣለዎ ዝብል ዝነበረ ስለ ዝኾነ ምስ ራሽያ ፅቡቕ ምርድዳእ ዘለዎ እዩ ታሪክ ናይ ራሽያ ዝፈልጥ እውን እዩ ስለዚ ንቭላድሚር ፑቲን ከምኡ ድማ ምስ ዶናልድ ትራምፕ ድማ ኣዝዩ ጥቡቕ ዝኾነ ዝምድና ኢቭን ክሰዓር ተኽእሎ ከም ዘለዎ እናተፈለጠ ከሎ ዶናልድ ትራምፕ ክስዕር እዩ እናበለ ካልኣይ ድማ ከምኡ የማናይ ክንፊ ሓደ ዓይነት ፖለቲካዊ ኣተሓሳስባ ዘለዎ ብምዃኖም ምስ ዶናልድ ትራምፕ ፅቡቕ ቅርበት እዩ ዘለዎ ስለዚ ምስ ፑቲንን ምስ ዶናልድ ትራምፕ ፅቡቕ ቅርበት ስለ ዘለዎም ነቲ ኩናት ድማ ጠጠው ከብሎ ስለ ዝደሊ ሰለስቲኦም ኮይኖም ነዚ ጉዳይ እዚ ፅቡቕ ክደፍእሉ ከም ዝኽእሉ ዶናልድ ትራምፕ ድማ እንታይ ገይሩ ኣሎ ንቻይና እውን ዓዲሞም እዩ ብፅሑፍ ኣብዚ ጉዳይ እዚ ነዚ ኩናት ጠጠው ኣብ ምባል ቻይና ኢዳ ንክትሕውስ ባይ ዘ ወይ ንፕሬዚደንት ናይ ቻይና ፕሬዚደንት ሺ ናብ ኢናጉሬሽን ናብቲ መመረቕታ ፕሬዚደንትነት ስልጣን ክቕበል ከሎ ዓዲሞ ኣሎ ስለዚ ብኣፉ ዶናልድ ትራምፕ ብዙሕ ናይ ታሪፍ ዶ ገለዶ እንተፈከረ ኣብ ሪያሊቲ ክትሪኦ ከለካ ቢዝነስማን እዩ ቢዝነስማን ማለት ሰላም እንተሎ ጥራይ ቢዝነስ ሰርሕ ሆቴል እዩ ቢዝነስ ናቱ ኣብ ናይ ሆቴልን ሪል ስቴትን እዩ ቢዝነስ ናቱ ስለዚ ሰላም ተዘየላ ይሰርሕን እዩ ቱሪስትስ ተዘይመፅኦም ኣይሰርሕን እዩ እዚ ሂ ኖውስ ሰላም ንዑ ፐርሰናሊ ረብሓ ከም ዘለዎ ንካልእ ዓለም ድማ ሰላም ንኩሉ እዩ ዘርብሕ በዓል ጆ ባይደን ግን ትካል የብሎም ቢዝነስ የብሎም ሰላም ኮይኑ ኩናት የብሉ ደመወዙ ክመፆ እዩ ተወዲኡ ኣሎ እምበሽ ሜይቢ ኩናት ምስ ኮነ ካብቶም ናይ ኣፅዋር ብዝተፈላለየ መንገዲ ገንዘብ ክመፆ ይኽእል ስለዚ ኣብ ቢዝነስ ዘሎ ሰብን ኣብ ሱቕ ኢሉ ወላ ሓንቲ ዘየለ ሰብን ረብሖም ሓደ ይኮነን እዚ ክትፈልጡ ክትክእሉ ኣለኩም ዶናልድ ትራምፕ ሰላም ክኸውን ኣለዎ ክብል ከሎ ኢንተርናሽናል ኢምፓየር እዩ ዘለዎ ቢዝነስ እዩ ዘለዎ ሆቴላት ናቱ ኣብ ማእከላይ ምብራቅ እንተሎ ኣብ ቻይና እንተሎ ኣብ ኤውሮጳ እንተሎ ኣብ ገለ እንተሎ እንታይ ዝደሊ ሰላም ክህሉ ኣለዎ ሰብ ቱሪዝም ክህሉ ኣለዎ ንኣብነት ሓደ ካብቲ ኮቪድ ክመፅእ ከሎ ዶናልድ ትራምፕ ብትሪ ተቃዊምዎ ስለምንታይ ሆቴል ቢዝነስ ናቱ እቲ ኮቪድ ሎክዳውን ስኮነ ሰብ ካብን ናብን ክንቀሳቀስ የለን እንተይዶ ቢዝነስ ናቱ ክርመስ እዩ ብዛዕባ እቲ ሃገርን ብዛዕባ እቲ ካልእ ህዝቢ ንመግደፍዎ ንነፍሱ ዝትንክፎ እዩ ጆ ባይደን ሎክዳውን ተተባሂሉ እንታይ ይጎድሎ ስለዚ ፐርሰናል ታች እንተዘይብልካ ነገራት ብዕምቆት ንክትፈልጦም ወይ እውን ክትከላኸለሎም ክትፅዕር እውን ኣይትኽእልኒ ኢኻ ስለዚ ፖለቲከኛ ጥራይ በቃ ደሞዝተኛ ፖለቲከኛ እንተኮይኑ ብዛዕባ እቲ ንሱ ዝወስዶ ስጉምቲ ኣብ ልዕሊ ቢዝነስስ ኣብ ልዕሊ ህዝቢ እንታይ ወርድ ክፈልጥ ኣይክእልኒ ድሓርካ ከም ትረኣናዮ ጆ ባይደን እቲ ብድሕሪ መጋረጃ ዝደልዮ ክገብር ድሉ ምዃኑ ኢና ንርኢ ዘለና ዶናልድ ትራምፕ ግን ዶናልድ ትራምፕ ዝደልዮ ክገብር ዝደሊ ዶናልድ ትራምፕ ደስ ዝብሎ እዩ ስለዚ ኣብዚ ፍልልይ ኣሎ ስለዚ ነዚ ኩነታት እዚ ጠጠው ከብሎ ይኽእል ኣይክእል ናብ ዝብል ንመለስ ኣብቲ ዲስካሽን ዝነበረ እዚ ግን እቲ ብድሕሪ መጋረጃ ዶናልድ ትራምፕ ቀዳመይቲ መዓልቲ ናይቲ ስልጣነይ ኣብ 24 ነዚ ኩናት ዝጠጠው ከብሎ ክብል ከሎ
ኣብ 24 ሰዓታት ጥጦ ከብሎም ዘይክእል ፈልጥ እንታይ ይገብራሎ ግን ኣብተን 24 ሰዓት ክውዳእ ድሕሪ ኮይኑ መጀመርያ ቅድሚኡ ክስራሕ ዘለዎ ብዙሕ ርክባት ክግበር ክኽእል ኣሎ ንሱ ድማ ብድሕሪ መጋረጃ ይስራሕ ከም ዘሎ እዩ ዝንገር meeting with the president-elect at Mar-a-Lago. Do you think that President Trump is going to be able to convince Putin to agree to a compromise? How likely is that? I just, quite frankly, I don't see a compromise that's going to satisfy either one of the actors. There's too much at stake. Putin's put everything into Ukraine now by not reinforcing Syria. He's lost access to the Middle East, into North Africa. All of his eggs right now in Ukraine. I just don't see how Putin's going to compromise Ukraine. So do ብሓፈሻ እንታይ እዩ እቲ ኮምፕሮማይዝ ክበሃል ከሎ ኦልሬዲ እቲ ፕላን ዋላ እቲ ናይ ቭላድሚር ፑቲን ኣብ ጥቕድሚ ከሪአኩም ፀናሕኩ ኩናት ኩሉ እቲ ስትራቴጂ ናብ ሓደ መንገዲ ዘቕንዐ እዩ እዚ ኣብዚ ንሪኦ ዘለና ብርቱዕ ኩናት ኣብዚ ቅድመ ግንባር ንሪኦ ዘለና እንታይ ዝነግረካ ሓደ ነገር እዩ ዝነግረካ እቲ ኩናት ክውዳእ ምዃኑ ፈሊጡ ኣሎ ፑቲን ስለዚ ክሳብ ዝውዳእ ዶናልድ ትራምፕ ቅድሚ ኣብታ ኩርሲ ምድያቡ ዝኾነ ነገር ክግበር ከም ዘይክእል ተረዲእዎ ኣሎ ናይ ባይደንን ብሊንከንን እውን ፅቡቅ ጌሩ ተረዲእዎም ኣሎ ስለዚ ኩሎም እንታይ ይገብሩ ኣለዉ ዶናልድ ትራምፕ ምስ መፀ እቲ ኩነታት ኣብ ጣውላ ክቐርብ ከም ዝኾነ ስለ ዝፈለጡ ሽዑ ድማ ሒዝካያ ዘለካ መሬት ኣብ ጠጠው በሊል ክኸውን ኣብ ሒዝካያ ዘለካ ሰራዊትካ ኣብ ዘለዎ ጠጠው በሊል ክኸውን ስለዚ ክሳብ እቲ ግዜ እቲ ዩክሬን ነቲ ዘለዎም ቦታታት ንከትሕኑ ይፅዕሩ ኣለዉ ራሽያ ድማ መመሊሶም ክደፍኡ ስለምንታይ እዮም ዝደፍኡ ዘለዉ ኸ መጠን ብዙሕ ዝደፋእና እንታይ ዝብል እምነት ኣሎ ምናልባት ምስ ግዜ ጠዋውዮም ነቲ ዩክሬን ዝበሃል ዘሎ ናብ ኔቶ ክእትዎ ይኽእሉ ኾኑ ኣይክገድፉን እዮም ድማ ስለዚ ኣትሊስት እቲ ኔቶ ናብ ዶብ ናትና ከም ዘይቀርብ ብፍላይ ድማ ናብቲ ብላክሲ ናቶም ክቐርብ ከም ዘይክእል ገይሮም ነቲ ዩክሬን እኔው ክደፍእዎ እዮም ዘልዩ ዘለዉ እዚ ሓደ እንተኽኢሎም እውን ዋላ ነዚ መሬት ሒዞሞ ዘለዎ ጥራይ ዘይኮነ ሓደ ክንደይ 100 ኪሎ ሜትር ድማ ባፈር ዞን ክሓቱ ምዃኖም ፍሉጥ እዩ ዝኾነ ሰብ ዘይኣትዎ ቢካዝ the last thing they want is remobilized ኮይኑ እቲ ዩክሬን ክምለሶም ከም ዝኽእል ዝስሕትዎ ኣይኮኑን ስለዚ ንዶናልድ ትራምፕ 4 ዓመት ድሕሪ ፀኒሑ ኣብተን 4 ዓመት ካልእ ተንኮል ክፍሕሩ ፀኒሖም ድሕሪኡ ገለ ክገብሩ ከም ዝኽእሉ ምግንዛብ ከድሊ ክኽእል ኣሎ እዚ እጂ ኣብ ግምት ኢቲኻ እቲ ስራሕ ብከምዚ እዩ so it's going to be very very difficult situation right now እቲ ዘለናዮ ብፍላይ ብዙሕ ተንቀሳቃሲ ብዙሕ moving part ስለ ዘለዎ ብዙሕ ዝቀያየሩ ነገራት ስለ ዘለዎ again ካልኦት stakeholders ካ ስለ ዘለዎ እስኪ ሕጂ ካብዚ ወፂኢልና ቭላድሚር ፑቲን ካብዚ ወፃኢ እንታይ ምድላዋት ይገብር ኣሎ ስትራቴጂካዊ ምንቅስቃሳት ናቱ These are testing times for India and Russia. First, the war in Ukraine, and then with India's new defense focus. Russia used to dominate India's military imports, but now that's changing. We're producing a lot of weapons domestically. We're also buying from other sellers like America and France. It is in this backdrop that India's Defense Minister Rajnath Singh visited Moscow. Not only did he get an audience with President So ናይ ህንዲ ሚኒስትር ጉዳያት ወፃኢ ኣብ ራሽያ ከይዱ ምስ ሚኒስትሪ ጉዳያት ወፃኢ ሚኒስትሪ ምክልኻል ናይ ህንዲ ሚኒስትሪ ምክልኻል ምስ ናይ ራሽያ ሚኒስትሪ ምክልኻል ተራኺቦም ጥራይ ዘይኮነስ ሚኒስትሪ ምክልኻል ናይ ህንዲ ምስ ራሽያ ቭላድሚር ፑቲን ተራኺብሎ ተመሳሳሊ ከም ዝናኾነ ከሎ ናይ ሴኩሪቲ ሓላፊ ናይ ሴኩሪቲ ካውንስል ሓላፊ ናቶም ናይ ራሽያ ማለት እዩ ንቻይና ናይ ክልተ መዓልቲ ዑደት ክገብር ከይድሎ ስለዚ ዚግዛግ ኢና ኣብዘን ሃገራት ዘሎ ብፍላይ ተን ብሪክስ ሓይልታት ብፍላይ ድማ እዛ ህንዲ ትበሃል ሃገር ምስ ኩሉ እንድያ ሕውስውስ ክትብል ትፍትን ነይራ ኣብዚ እዋን እዚ ግን ሓደ ነገር እናነፀረሎም መፅእ ኣሎ ዳርጋ እዚ ፕራይም ሚኒስተር ሞዲ ካብ ዝምረፅ ጀሚሩ ኣሜሪካ ጌም ትፃወተሉ ከም ዘላ ይርድኦ ኣሎ ምናልባት እጅ ዶናልድ ትራምፕ ይመፅእ ስለ ዘሎ ተሓጒሶም ኣለዎ ጆ ባይደን ግን ጌም ይፃወተሉ ከም ዘሎ ተረዲእዎ ነይሩ ፅቡቅ ጌሮም ከምዚ ክንገብረልካ ኢና ይብልዎ ብሓሶት ዝግበር ግን የለን ካብቶም ህንድን ምስ ቻይና ድማ ክበኣስ ይደልይዎ ነይሮም ስለዚ ህንዲ ካብ ኣሜሪካ ምናልባት ኣብ ዘበነ ዶናልድ ትራምፕ ተስፋይ ገይሮም ኣለዉ ምናልባት ዶናልድ ትራምፕ ለውጢ ክገብር ኣለዉ እምበር ህንዲ ከምቲ ዝድለ ኣይከሰብሉን እቲ ኩነታት ስለዚ ናብ ራሽያ መመሊሶም ክቐርቡ ይፍትኑ ኣለዎ ሕጂ እዚ ከዓ እንታይ ዘርእየካ ዘሎ ሓደ ሕጂ ዝርክብ ናቶም በቲ ናይ ስትራቴጂካዊ መቃን ተሪኻ ህንዲ ባላንሲንግ ኣክት ክትገብር ትፍትና ኣላ ሞር ናብ ኣሜሪካ ክትፅጋዕ ብዙሕ ፈቲና ነይራ ኣብዚ 2024 ግን ወላ ሓንቲ ቁም ነገር ኣየምፅኣላን ስለዚ እንታይ ገብሩ ፈቲኖም ኣሎ እንድሕሪ ክምለሱ ጀሚሮም ኣለዉ President Vladimir Putin, he may have also bagged a multi-billion-dollar defense deal, one that could tackle China. Let's start from the top though. Rajnath Singh landed in Russia late on Sunday and his schedule was pretty packed. First up was the commissioning of a new warship, a stealth frigate called INS Tushil. Russia is making 2 such ships for the Indian Navy. The first was commissioned in Kaliningrad. The second one is still being made. It's called the INS Tamal. After this, Rajnath Singh returned to Moscow. He visited the tomb of the unknown soldier and then... So, بحبشا إذا تريوا دلهم أبزي إذا مركب زيا رشا سريحة
ناب هند تشيطا مالتي يرخخبوا نيرهم سلازي راشا ابتي مرخب كوينات منالبات تشاينا تدي تولدرت حيال زخونه بفلاي حيالات ناي نفرت مرخب كوينات مسرح حيال عقم زلوايا ناي هندي اقداسي وتادراو عقم دما ابراشا يزمركوس اقداسي صلو እጂም ካብ ካልእ ገዝ ጅምር ዘሎ እምበር እቲ ቀንዲ ኣገዳሲ ወተሃደራዊ ዓቕምናቶም ካብ ራሻ እዮም ዝገዝዎ ነይሮም ስለዚ ህንዲ ምስ ራሻ ብዙሕ ምትሕሓዝ ነገር እዩ ዘለዎ ምናልባት ራሻ ኣብ ኩናት ስለ ዘሎ እምበር ካብ ኩናት ተወፂኦም እቲ ኩነታት ክቀያየር ከም ዝኽእል እውን ምግንዛብ የድሊ ስለዚ ንቐፅል ካልእ ድሕሪኡ እቲ ናብ He said it was based on mutual respect. Strong, time-tested friendship based on mutual respect ties our countries. Trustful relations of our state leaders play a key role in the strengthening of our bilateral ties. Rajnath Singh's statement. زمزنا نايزن كلتين هاجراتي بلتنيو أمتى ممانن حبراو ربحان حبراو مكببارن حبراو ربحا كمدما حبراو مكببار حديك نخالي تخبرن ريسبكت كلو خلو كم زلو مالتيو زاندايو أمريكا رابنا نخالوت ريسبكت اعتبرنيا ولا نهندو نتقولت تساقم تأسيو والتي بعفوم يمزبلو من برا تكبر نحن دلو يقبروا يمزبلو ربحانا كالوت أحلونيم هندقن نعمت فلاديمير بوتين هندي مس أمريكا تراقب كلا أنت أرا زرباي زربني ويقله إذن هندينا براشا كريتولوجن أمريكا عميمية تبل مقلتي تاتوتس. It was very revealing. Yes, it featured all the usual praise, but it also talked about the pressures on India, the pressure to cut ties with Russia. In fact, let me quote from what he said. Despite geopolitical challenges and great pressure, both in public and in private, India has made a conscious decision to not only continue its close engagement with Russia, but also to deepen and expand the cooperation. زي منيستر قدات منيستر مكلخال ناي هند زبالو زربا دما لعلا قداسنت الله انت قايل له هندي ابزن زحلفا 3 عامت نب 3 عامت قريب زلو كويناتنا يوكرين كاب زجمر كاب راشا نخت نصل بابابليكن بقلصن كم دما بحبو بزح صقطي اقاطي موانير بزح صقطي مس راشا زلو زندنا نخبتخ نقد زلو خبتخ هندي انت غيرايلو كل ነገር እና ሰምዓት ከላ ኮንሽስሊ ከይተረዳደ ኮነስ በምስተውዓል مس راشا زلوا زمدنا عقيباتو ترى يكونس مليس عمقات كم زوسق جراتو يلو and this is what we see إذن هند قطبان العالي جامبس قبر زلو ندادنا راشا بحسر زبالة واقع سلا زركب زلو حدا وتحضروا عقمناتهم زجهروا له زلو تزعبيه أقداس كفالناتو كاب راشا سلا زمت زلي لذي دي راشا بغل ما قد إذا ناي نداد قرفو ناي كيميكالات كاليت نجارات كاب راشا زمت سنا هندي بزحي سلازي هندي indirectly أبزو كينات زي أزياء زرب حتيات بهالدلا እቲ ነዳዲ ናይ ራሻ ይኹን ካልእ ነገራት ሬላቲቭሊ ብሰንኪ እትገረ ናይ ኣሜሪካ ናይ ኤውሮጳን ስለ ዝጎደለት ዋጋታቱ ብሕስር ዝበለ ብምግዛእ ኣብቲ ንግዲ ናይ ዓለም ብዙሕ ዝረብሐት ሃገር ተላ ህንድያ ልዕሊ ቻይና እውን ስለዚ ኣብዚ እውን ምግንዛብ የድሊ That is a big admission. Rajnath Singh says that India is under great pressure, not just in private but also in public. Yet India is keen to build ties with Russia. It conveys New Delhi's commitment to this relationship. Which brings us to Rajnath Singh's final meeting in Russia, the one with Vladimir Putin. The Defence Minister of India conveyed Prime Minister Modi's greetings to him. He also raised some uncomfortable issues, like the S-400 missiles. These are Russian missile batteries. India signed a deal to buy them way back in 2018. But 2 S-400 systems are yet to be delivered. Russia has agreed to ship them by 2025. كمان ما زي رادارنا مالتيو أقدسي S-400 زبال أبعلمنا كبزلو state of the art air defense system يزي missile defense system ناي كله مالتيو so كابزي راشا بزح اوردر جيراني راب كلتشن 18 كلتا كابزي اتوم دما ستيل ديليفر دا يكونون على لويز بالمليونات تمني اوريدي جن راشا obviously نت تسرح زلا بمولو ابكينا نا يوكرين تتقاموا سلازلا نت اوردرز ديليا تقبرو زلا زغا بتن جزاء هاجرات مخا اب كم حجي وتر زلو غزي كبيدي نعتاتون بعلندون صعطيان زغبرا زلو ويون كاب كالك جزاء يدلي يالو اجن كمزا عينت اير ديفنس سيستم كبكا زغلكا يلا Although some reports say it could be delayed further to 2026, and that sums up the problem. India is already looking to diversify its military imports. These delays from Moscow will only accelerate it. Just look at the numbers. Russia made up 36% of India's arms imports last year. 36%. In 2009, its share was 76%. So, abzi كنروي خلنا كاب كلتشن تشعتن أو كلتشن إسرائيل سلسلة راشا كاب نون هند كاب راشا تجوز نبرة أسوار أو كلتشن تشعتن 76% كون كله هجي دما ناب 36% تقولي له سلازي هندي كليرلي كاب كالو تغرات تجز كم زلا فلوتيو زغا ولاون هند نبعلو سوبر باور كونز دلي هاجر سلازخونه ابراشات راي ميليتاري لك صقع يكلني قال
መንገድታት ክፈጥር ኣለዎ ናቱ ክሰርሕ ኣለዎ ካብ ካልኦት ሓይልታት ድማ ክገዝእ ክኽእል ኣለዎ ስለዚ ህንዲ ኣብ ገለገለ ነገራት ብኣፎም ብዙሕ እዮም ዝዛረቡ ሪሊ እቲ ሚድያ ናቶም ንነብሶም ልዕሊ ዓቕሚ እዩ ዝርያ ዘሎ ህንዲ ጌና ታሕቲ እያ ዘላ ብፍላይ ኣብ ሚሊተሪ ደረጃ ክረአ ከሎ ታሕቲ እዮም ዘሎ ሓደ ናይ ውግእ ትሬኒንግ ተመኩሮ የለን ካልእ ድማ እቲ ሚሊተሪ ኢንዱስትሪያል ኮምፕሌክስ ናቶም ጌና ይማዕበለን ኣሎ ስለዚ ስቲል ካብ ብዙሓት ሃገራት ኒኩለር ስቴት እዩ ብዙሕ ነገራት ኣገዳሲ ምዕባለታት ዘለዎ እዩ ግን ምስተን ዓበይቲ ሱፐር ፓወርስ ኣብ ሚሊተሪ ጃየንትስ ኣሜሪካ ወይ እውን ራሽያ ከምኡ ድማ ቻይና ምሳተን ክትወዳደር ትኽእል ሃገር ኣይኮነት ናብዚ እዋን እዚ ብባጀታ ይኹን ዋላ ብዓቕምታታ India is increasingly relying on the West now. Earlier, there were plans to make jets and helicopters with Russia, but those plans have been junked. And the US is a big beneficiary of this pivot. Since 2018, they have secured deals worth $20 billion from India. We are talking about cutting-edge weaponry like drones and jet. So ከም ንሪኦ ዘለና ኣሜሪካ ነቲ ዕድል ነቲ ሃጓፍ ናይ ራሽያ ኣብ ኩናት ምህላዋ ተጠቒሞም እንታይ ገብርሉ ኣሜሪካ ትሪኦሎም ኢትስ ኦልዌይስ አ ፕላን ኣሜሪካ ብፍላይ እቲ ናይ ኣፅዋር ካምፓኒታት ናቶም ብጣዕሚ ብርቀት ፕላን ዝገብር እዩ ንራሽያ ነዳዲ ናቶም ናብ ኤሮጳ ከም ዘይሽየጥ ምስ ገበርዎ ነቲ መስኖታት ምስ ኣፅውዎ ገዳም ዝገበርሉ ቀጥታ ነቲ ዕዳጋቲ ኣሜሪካ እዮም ዝያደ ዝሸጥሉ ዘለዉ ሓደ ኣፅዋር ድማ እቲ ናይ ካብ ራሽያ ዝገዝኡ ዝነበሩ ራሽያ ሙሉእ ሙሉእ ኣብቲ ኩናት ኣተኲራ ስለ ዘላ ነቲ ናይ ራሽያ ኣፅዋር ዝገዝኡ ዝነበሩ ኢቨን መሻርክትናታ ናይ ራሽያ ዝኾኑ ቀራብቲ በዓል ህንዲ ወሲዳ ኣፅዋር ናታ ክሸጠሎም ትጅምር ኣላ ስለዚ እቲ ዕዳጋ ናቶም ከመይ ገይሮም የስፍሕዎ ኣሜሪካ ብጣዕሚ ደሊከይ ዝኾነ ብጣዕሚ ረቂቕ ዝኾነ መንግስቲ ክትፈልጡ ኣለኩም ዝገብሮ ዘሎ ብጣዕሚ ብርቀት ፕላን ዝኸውን ረብሓ ናቶም ድማ ብዝኾነ ይኹን ዋጋ ካልኩሌሽን ንሶም ክገብርዎ ዝኽእሉ ላይክ ኦፍኮርስ ናይ ዓመታት ተመክሮ ኣለዎም እቲ ቁጠባ ድማ ናይ ቁጠባ ናይ ኣሜሪካ ትፅቡቕ ነገር ኩሉ ግዜ ነፍሱ ሪኢንቨንት ዝገብር ስለ ዝኾነ እዩ ኩሉ ግዜ ሓድሽ ነገር ዘምፅእ ቁጠባ እዩ ናይ ኤሮጳ ማለት ከምኦም ምዕቡል እዩ ነይሩ ግን ኤሮጳ ሓድሽ ነገር ስለዘየምፅእ ስታክ ገይሩ እዩ ስለዚ ተን ካልኦት ሃገራት ሕጂ ንኣሜሪካ እቲ ዝዓበየ ቻለንጅ ናቶም ቻይና ክበሃል ከሎ ቻይና ካብ ኣሜሪካ ንላዕሊ ሓድሽ ዘምፅእ ዘሎ ሃገር እዩ ክሬቲቪቲ ኢኖቬሽን ኣብቲ ሃገር ብጣዕሚ እናበርትዐ ዝኸይ ዘሎ ልዕሊ ኩሉ ድማ እቲ መንግስቲ ድማ ኦርጋናይዝድ መንግስቲ ስለ ዝኾነ ስርዓት ዘለዎ ዲስፕሊን ዘለዎ ኣካይዳ ዘለዎ ብመደብ ንነዊሕ ክሰርሕ ዝኽእል መንግስቲ ስለ ዝኾነ እዩ ንኣሜሪካ ብጣዕሚ ኣሰንቢድዎምን ኣፍርሂዎምን ዘሎ ብሓፈሻ ግን እቲ ኩነታት ከመይ ኢሉ ከም ዝተቀያየረ ንምግንዛቡ ዝኣክል መለስ ናብ ዩክሬን እጅ concern right now, do you need more funding, which is something you initially said when you took office, or do you need other support right now, specifically in view of getting through this winter? Ukrainian defense industry grew pretty much, also including German companies present in Ukraine on the ground. We got up to 10 companies doing some. Sorry, حنتي رسي لكم نيرة. أبزي على أقدر أسيدنا بس الرأي بزعبة شدة ملكات يا زيا. Released earlier today by Maria Zakharova, who speaks perfect English and is the Russian Foreign Ministry spokeswoman. I'd like your thoughts on it. Chris, cut number 14. Seeing the confrontation in the Russian-American relations because of the official Washington, they are on the verge of breaking. The trips, private and business trips to the U.S. are fraught with serious risks. There is a literal hunt by the American law enforcement. እንታይ ክገብሩ ጀሚሮም ኣለዉ ኣሜሪካ ኢሎም ራሽያ ይኸስለው ንኣገደስቲ ዝበልዎም ራሽያውያን ቢዝነስ ፒፕል ወይ ገለ ሰባት ማለት እዩ ከምዚ ናይ ኮመርሻል ንክዛረብ ድዩ ንኾነ ቢዝነስ ዲል ከም ዘለዎም ገይሮም ኢንቪቴሽን ይሰዱሎም ንስራሕ ንቢዝነስ ዝኸውን ኢሎም ናብኡ ምስ ከዱ ሽዑ ናብ እስር ቤትን ናብ ካልእን እናገበሩ ሲስተማት ይጥቀሙ ከም ዘለዉ ራሽያ ከሲሳላ እዚ ኸዓ ራሽያዊ ተረጋጊዩ ናብቲ ዓዲ ክገይሽ ሽግር ከም ዘጋጥሞ ዘሎ እዮም ዝገልጹ ዘለዉ እጂ እቶም ሪኣክሽን ናይቲ Professor John Mersheimer to refrain from any trips to the US or any allied satellite states, first of all Canada and countries of the EU with some exceptions, if it isn't an emergency, of course. Does this portray an accurate relationship, or what the Kremlin wants us to think is an accurate relationship between the United States and Russia today? That Russia بعد أبزن ريوب دلنا جاج أندرو نابوليتانو هذا كابتي راشا مس أمريكا حزب راشا مس أمريكا تصلح قبرية بلون زيناي بوليتيكا عندنا ريو زلنا أمونغو أمريكان راشان بأس كلية بلون زبل منزل لوي الذي كم تلزقنا دم سلام تاي نتزم دنا هزبين مبتاخ إذا من قستناي بايدن بزح حدا جنيا من قد زخي زلوا يبللو جيت مالتناي بروفيسور جون مرشهايمر سكن اسمعيه Russian citizens shouldn't come here for fear they'd be hunted down by American law enforcement, and Russian business persons should think twice before coming to the U.S., even for commercial reasons?
That's clearly how the Russians are thinking. And you want to remember, you were thinking about going to Russia at one point and didn't get on an airplane. Right. I've been invited to Russia a couple times to have meetings with very high-level people and in Russia, and I would not get on an airplane and go there. So that gives you a good sense of sort of where we're at. And I think the situation is like يا መንግስቲ ኣሜሪካ ኣብ ከመይ ደረጃ በፂሑ ከም ዘሎ ኣነ ንስኻን እውን ብኣካልና ንፈልጦ ኢልዎ ራሻውያን ጥራይኩም ትስምዖም ዘይለስ ንሕና ንራሻ ከድና ኣብ ዝኾነ ኮንፈረንስ ንኸይንሳተፍ ንኣብነት ነቲ ጃጅ ናፖሊታንዮ ኣብ ኮንፈረንስ ናይ ሰንት ፔተርስበርግ ክሳተፍ ናይቲ ቢዝነስ ፎሩም ዝነበረ ኣብኡ ክሳተፍ ኢሉ ምስ ከደ ካብ ነፋሪት ከም ዘውረድዎ ንስካት ሮይተር እውን ቅድሚኡ ኣብ ካልእ ኮንፈረንስ ክኸይድ ዝበለ ከም ዘውረድዎ ስለዚ እንታይ ማለት እዩ ኣሜሪካውያን ተራ ሰባት ኣብቲ ኮንፈረንስስ ኣብ ራሽያ ዝካየድ ዘሎ ንኸይሳተፉ እቲ CIA ወይ ስቴት ዲፓርትመንት ናይ ኣሜሪካ ዝተፈላለየ ምክንያት እናገበረ የውርዶምን ይኽልክሎምን ከም ዘሎ ስለዚ ሕጂ ዘሎ መንግስቲ ናይ ኣሜሪካ ህዝቢ ምስ ህዝቢ ናይ ኣሜሪካ ምስ ህዝቢ ናይ ራሽያ ርክብ ክገብር ኣይደልዮን እዩ ዘሎ ልክዕ ከምቲ ንህዝቢ ኣሜሪካ ንቻይና ክኸይ ዘይደልዮ ዝነበረ ዝተፈላለየ ፕሮፓጋንዳ እናገበሩ ቻይና ከምዚ ኮይና ዶ ከምዚ ኮይና ዶ ኢሎም እቲ ህዝቢ ናብ ኣሜሪካ ዋላተ ኤምባሲ ናይ ኣሜሪካ ኣብ ቻይና ዘሎ ንኣሜሪካ ሲ ሴይፍ ቦታ ኣይኮነን ኣሜሪካውያን ንክገሹ ዝብል ዋርኒንግ ሂብዎም ነይሩ ነቲ ቱሪዝም ናይ ቻይና ልዕሊ ኩሉ ድማ እንታይ እዮም ዝብሉ ቻይና ኣዝያ ማዕቢላ ስለ ዘላ ህዝቢ ኣሜሪካ ንቻይና ተርእይዋ ብዛዕባ ኣሜሪካ ኣመና ሕማቅ ክስምዖ ኢሎም እዮም and that's why ነፍሲ ወከፍ ኣሜሪካ ቻይና መምስከደ ቪድዮ ይዝገብር my goodness ኣነ ቻይና ከምዚ ይመስለኒ ነይሩ እናበለዮም ዩቱብ ከይድኩም ረእይዎ ኣብ ቻይና ምስ ከዱ ብጣዕሚ ብለውና ሰብሲ ይድንዝዝ እዩ ክሳዕ ክንዲዚ ድዮም ማዕቢሎም እቲ ትሕቲ ቅርፂ ናቶም ትማል ድኻ ሃገር ዝነበረ መብዛሕትኦም ካ ትፈልጦ ድሕሪ ኮቪድ ካ ቻይና ብጣዕሚ ኣይተቀይሩ እዮም ዝብልዎ ዘለዉ ድሕሪ እቲ ኮቪድ ሎክዳውን ነዊሕ ዓመታት ትራቨል ተዓፅዩ ስለ ዝነበረ ኣብቲ ተዓፅዮምሉ ዝነበሩ ብዙሕ እዮም ሰሪሖም ቶም ቻይና ስለዚ ኣብዚ እዋን እዚ ነገራት ብቅፅበት ይቅየር ስለ ዘሎ ኣሜሪካ ነቲ ህዝቢ ኣሜሪካ ናብኡ እንድሕሪ ከይዱ ብዛዕባ ሕምቀት ናይቲ መርሕነት ናይ ኣሜሪካ ብዙሕ ሰብ ክፈልጥ እዮም ዝብሉ ኣብቲ መንግስቲ እንታይ ይገብር ኣሎ እቲ ቻይና መንግስቲ ሰይጣን እዩ ሕማቕ እዩ ጨቋኒ ድብልዎ ዘሎ እንታይ ዓይነት ስራሕ ስለ ዝሰርሑ ዘሎ እዮም ከም ዝብልዎ ዘሎ ንሳቶም ከቶም ናፃ መንግስቲ ዝበሃሉ እንታይ ይሰርሑ ኣለዉ ክርእዎም ከለዉ እቲ ህዝቢ ኣብኡ ከሎ ኢሚድየትሊ እዩ ነቲ ናይ ኣሜሪካ ስታብሊሽመንት ክፀልኦ ዝጅምር ዳትስ ዋይ ድማ ብዙሓት ኣሜሪካውያን ኢንፍሉንሰርስ ኣብ ቻይና ኣብ ካልእ ኮይኖም ብዛዕባ ናይ ቻይና ብዙ ፅቡቅ ክሰርሑ ቪድዮታት ዝሰርሑ ዳርጋ ዩቱብ መሊኦሞ ዘለዎ ሰሚዮም ክትብል ትኽእል ኢኻ likely to get worse with time. If you believe, as you and I do, that we're going to lose the Ukraine war and it's going to be a devastating blow to NATO and to the United States, to our reputation, you want to ask yourself what you think U.S.-Russian relations will look like moving forward. And I've watched the United States carefully over a long period of time. When the United States gets into these kinds of situations, it doesn't roll over and play dead. It actually lashes out. It ups the ante. And I think that what we will do in the years ahead is up the ante versus the Russians and do everything we can to undermine them in Ukraine and in Eastern Europe more generally. And the end result of that is poisonous relations for as far as the eye can see. Can President-elect Trump end the war in Ukraine in 24 ብሓፈሻ እንታይ ዝብል ዘሎ ራሻውያን እቲ ኣሜሪካ ብፍላይ እዚ ምሕደራ ናይ ባይደን ዝተኸተሎ ዝብልዎ ዘለዉ ዓብ ጌጋይ ነይሩ እዮም ዝብሉ ምክንያቱ ራሻውያን ተቐደም ኣብ ኤሮጳ እቶም ሃብታማት ድዮም ምሁራት ድዮም ካብ ራሻ እናወፁ ናብ ካልእ ኤሮጳ ክሃድሙ ወይ ኣብ ካልእ ክነብሩ ዝመርፁ ዝነበሩ ኣብዚ እዋን እዚ ኣብ ኩሉ ዌልካም ከም ዘይስምዖም ስለ ዝስምዖም ዘሎ እንታይ ይኾኑ ኣለዉ ኣብ ራሻ ንኺሶም ንክሰርሑ እዚ ድማ ነቲ ናይ ራሻ ቃልሲ ናይ ቁጠባ ይኹን ናይ ወታደራዊ ሓያል ከም ዝኾኑ ዝገብሮ ዘሎ እዩ ተርዲኦም ንሎም ኣብ ካልእ ዌልካም ኣይኮንካ ምስ ተባሃልካ እንታይ ሓንቲ ምርጫ ዘለትካ ኣብ ዓድኻ ከፊካ ፅቢቅካ ኣብ ዓድኻ ክሰርሕ ዘለካ እዚ ከዓ ነቲ ህዝቢ እንታይ ይገብሮ መሊሱ ሓሪን ብሕራነ ክሰርሕ ከም ዝኽእል ዝገብሮ እሱ ድማ ውፅኢት ከም ዝኽእል ምፍላጥ ንክትፈልጥ ኣይከብደካን እዩ For hours, as he said he would over and over and over and over again during the campaign and even after his election? No, he can't. He can't even tell a plausible story how he could do that. I mean, Putin doesn't trust him as far as he can throw him to start with. Furthermore, he's not going to accept Putin's terms, and the Ukrainians are not going to accept those terms. So even if Trump comes in the White House and proves me wrong, and he accepts that there will be no Ukraine in NATO, and he accepts the fact that Russia has annexed these 4 oblasts plus Crimea, the Ukrainians won't accept that. And Trump has to work with the Ukrainians. They both have to be on the same page to cut some sort of deal with the Russians, and that's not going to happen. Do the Europeans have a Mearsheimer understanding of realism? ስንታዮም ዝብሉ ዘለዉ ብሓፈሻ ዶናልድ ትራምፕ መፅኡ ነቲ ጉዳይ ኩዶ ይክእልኒ እዩ ዝብል ዘሎ ጆን መርሻሃይመር ናይ ብሓቂ ዝሕዝን እዩ ኣትሊስት እቲ ገምጋም ናቱ መብዛሕትኡ ግዜ ይሰርሕ እዩ ገምጋም ናቱ ይሰርሕ ስለዚ እቲ ዘተ ሰላም ብዶናልድ ትራምፕ ክፍተን ዝኽእል ዕውት ክኸውን ከቢድ ኢሉ ሓደ ዶናልድ ትራምፕ ንፑቲን ክእዝዞ ዝኾነ ይኹን ዓቕሚ ወይ ስልጣን እውን የብልን ኢሉ ምክንያቱ
تعود كينات نوح قصيلي بوتين دما راشا دما رئيسان دم افسيسان بس حتى زلا درجاي لازم يصير كاز زغبرو تبلم سلطان يبلكا ولا حيل يبلكا نتي نسو دونالد ترامب دم كغبرو زخل دما يوكرين حنتا يبني ابت طاولا مسيهم بتزلو كنتات ودو تيلون كاتم يوكرين كقبل واي كونون سلازي زربان ابتن كبحال خلالو سلازي بقلي لكو دا زخل غداي كم زي كونه نري لنا يلو فورس ليفرج زبحالالو نمنيو زياده تقطخ قبر زخل دونالد ترامب تلكان يوكرين زياده معناتها اصوارن ገንዘብን ዝህብ ስለዘሎ አፑ زياده ليفرج ወይውን ጻቅጠን ገበር አቅምሎ ንአሜሪካ ንራሻውን ليفرج አለው ገዳ ከነልኩም ኢና ገለ ክንገብርና በመባል ገለ አሻላሻል ንኽገብሩ ጻቅጠ ገበር ወይውን አቅም ክልወ ከም ዝኽልውን ምግንዛብ የድሊ ስለዚህ በሐፈሻ እቲ ኩነታት ከምዚ ኢሉ ይቕፅላሎ ናይ ሎሚ አርስቲ ኣብዚ ክውድቅ ክፍትኔ ከም ወትሩ ነዚ ቻነል ሰፖርት ግበሩ ከም ትወትሩ ትገብሩ ላይክ ግበሩ ሪቶኹም ግደፉ ሓሳባትኩም ግደፍና በልኩን አይሎ ማያርስ ሰብዝኽን ውዲና ምዝያ ለበዋ ክገትፈኩም ማለት ዓለምና በአርቲፊሻል ኢንተሊጀንስ በብሎክቼን ቴክኖሎጂ ከምኡውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድናይ ዘዋፅአና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ጽቡቕ ውሳነ ኣይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት كمون نبعل كريبتو كرنسي فليتنا استوعيلنا كنت كملون كنكلالنا إذا عدل إذا زدقام عدلون أيقونن كالد ما نت تكنولوجي كي واحد أنا خلو كن مهارو كن بجاسا لنا انتاي عودة كن فلت علينا إذا تماهيري كن حجزي كونس تم بحدش كن مهار كن بجاسا لنا نعوز حق this program الدمال لنا آتيهم رأيوه حقوسكم دماي خليو thank you